ዳዊት። ፈተነ ሰሃራን ማዕበልን። ሓቀኛ ዛንታ ብዓብደልቃድር ኣሕመድ። ዳዊት። ፈተነ ሰሃራን ማዕበልን። ዝኸበርኩምን ዝኸበርክንን ተኸታተልቲ መደባትና፣ ከመይ ኣለኹም? ስለ ምክትታልኩም ኣቐዲምና ኣዚና ኢና ነመስግን። ኣብ ዝሓለፈ ሳልሳይ ክፋል ዛንታና፣ መንገዲ ሊብያ ዝመርሑን ዶብ ዘሳግሩን ደላሎ ኣጣይቐ ረኺበ። እኹል ገንዘብ እውን ኣዋህሊለ ነይረ። ምናልባት ገለ ሕጽረት እንተጋጠመ ብምባል እውን ምስ ሓንቲ ኣብ ካርቱም ዝተላለኽወን ኤርትራዊት ኣደ ገንዘብ ብእምነት ከጽንሓለይ ገዲፈ እየ ተበጊሰ። ተመክሮ ኣለዎም ዝተባህሉ ደለልቲ እውን ብመንገዲ ገሬ ዝተባህለ ኤርትራዊ ረኺበ። ኣብ መወዳእታ 2007 ከኣ ምስ ከማይ ዝኣመሰሉ ካልኦት መንእሰያት፣ ደቂ ኣንስትዮን ቆልዑን ዝርከብዎም 26 ንኸውን ተጓዓዝቲ በብቑሩብ ተኣኻኺብና። ሓደ ለይቲ ከኣ ብሓንቲ ሚኒባስ ካብ ካርቱም ተበጊስና። ሓንቲ ካልእ 26 ሰባት ዝጸዓነት ሚኒባስ እውን ነይራ። ኩላህና ድማ ብቑጽሪ ልዕሊ 50 ሰባት ኮይንና። ይብል ዳዊት። እተን መሬት ምስ ጸልመተ ካብ ማእከል ካርቱም ዝተበገሳ ክልተ ሚኒባሳት ንጎደናታት ካርቱም እናሰንጠቓ ንምዕራብ ገጸን ዓረባ። ቅድሚ ናብ ኬላ ምብጽሐን ከኣ ንሸነኽ ጸጋም ተዓጺፈን ኣብ ውሽጢ እቲ ግብ ዝበለ ጸልማት መብራህተን ኣጥፊኤን ብሃሳሰ ለባም ምሕምባበን ቀጸላ። ዳዊት ዝርከቦም ተጓዓዝቲ ብወገኖም በቲ ግብ ዝበለ ጸልማት ተጎልቢቦም ድሮ ነቲ ስግኣትን ምጥርጣርን ዝጎብኦ ጎቦ ልቦም ናይቲ ህልም ዝበለ ብጠቓ ካምሲን ዕምብረ ዝመሰለ ሰማይ ናይ ሓልውና ጸሎት ከዕርጉ ጀመሩ። ኣብዚ ኢና በጺሕና ኔርና። ራብዓይ ክፋል ይስዕብ። ንበዓል ዳዊት ዝጸዓና ክልተ ሚኒባሳት ጸልማት ተጎልቢበን ንኬላ ደቡብ ሱዳን ሊብያ ስለ ዘኳለመ፣ ነተን ብሸቕላ ዝተንጠልጠላ ልብታት ተጓዓዝቲ ግዝያዊ እፎይታ እምበር ዝተማልአ ሩፍታ ኣይመጠዋን። ኣዒንቲ ነብሲ ወከፍ ኣብ ውሽጢ እቲ ጸላም ብስግኣትን ጥርጣረን ኣብ ሸለብ ገለብን ቀባሕባሕን እንከለዋ ኸኣ ናህርተን ሚኒባሳት እናጎደለ ኸደ። ኣብ መወዳእታ እውን ልጓመን ገቲአን ኣብ ጥቓቲ ልዕሊ 20 ኣጓዱ ማለት ዓጌፋ ዘይነበራ ቁሸት ብምስጋር ተጓዓዝቲ ኣብ ምዕራፍ ዝኣተዉ። እቲ ዝወሰደና ሱዳናዊ፣ "የላ እንዝሉ፣ ውረድ፣ ውረዱ፣ ውረዱ" እናበለ ንኹላ ሰብ ክትወርድ ኣዘዘ። ኣብ ኢድና ብዘይካ ፈኲስ ሳንጣን ማይን ካልእ ከቢድ ጽዕነት ኣይነበረናን። ሰብኣያ ሰበይታ ኸኣ ክትወርድ ጀመረት። እቲ ሱዳናዊ እናመርሐ ካብተን ሚኒባሳት ፍንትት ኣብ ዝበለ ቦታ ክኣኻኽበና ጀመረ። ኩላ ምውራዳ ምስ ኣረጋገጸ ኸኣ፣ "የላ ንኺድ፣ ቁሩብ ናይ እግሪ ጉዕዞ ኣለና፣ ሰዓቡኒ" ኢሉ መሪሑና ሰጎመ። ብጸልማት ድርገፍገፍ እናበልና ሰዓብናዮ። ዝበለ ዳዊት፣ እቲ እንተነወሐ ልዕሊ 10 ደቓይቕ ከም ዝወስድ ዝገመትዎ ርሕቀት ጉዕዞ እግሪ ንልዕሊ ሰዓት ደርገፍ ከም ዝብሉ ከም ዝገበሮም እዩ ዝዝክር። እቶም ተጓዓዝቲ ነንሕድሕድና ኣይንፋለጥን ኢና። ከም ሓበሻ ኩላትና ተኣኻኺብና ነቲ ናይ ሰሃራ ጉዕዞ ጀሚርናዮ። እቲ መሬት ክንረግጾ ከለና ድኹም ሑጻ እዩ። ሸዋሕ ሸዋሕ እናበልና ነዊሕ ምስ ከድና፣ እቲ ሱዳናዊ ናብተን ኣቐዲሙ ዝረኣየን ክልተ ላንድ ክሮዘር መኪና ገጹ እናተጸግዐ ቀጸለ። ንሕና ደድሕሪኡ ኢና ንኸይድ። ናብተን መካይን ምስ ቀረብና፣ ኣብ ጥቓኣን ሓደ ገፊሕ ማዕጾ ዘለዎ ሓጹር ማለት መንደቕ ዘለዎ ገፊሕ ቅርዓት ነይሩ። ካብተን ላንድ ክሮዘር ካልኦት ሰባት ወረዱ። ሱዳናውያን እዮም። ነቲ ዝመርሓና ተቐበልዎ። ንዓና ኸኣ በብዝመጻእናዮ ክንስራዕ ናይ መንገዲ ክፍሊት ስምና እናመዝገቡ ክቕበሉና ጀመሩ። ምስ በለ ሓንቲ ኣገዳሲት ሕቶ ሰዓበት። ክንደይ ከፊልኩም? ክፍሊት ነብሲ ወከፍና 1500 ዶላር። ድሕርዚ ግን ነቶም ተጓዓዝቲ ማዕጾ ናይቲ ገፊሕ ማዕጾ እዩ ተራሒሎም። ሓደ ድሕሪ ሓደ ናብቲ ሰፊሕ ቅርዓት ሰሳንጥኦም ተሓንጊጦም ኣተዉ። ኣብቲ ቅርዓት ምስ ኣተና፣ ምናልባት ናይቶም ቅድሜና ዝሓለፉ ካልኦት ተጓዓዝቲ መደቀሲ ዝነበረ ካርቶናትን ባኮታትን ኣብ ጸግዒ ጸግዒ ናይቲ ገፊሕ ኣዳራሽ ዝመስል ባራካ ጸንሓና። ኩላ ድማ መንጸፍ ዝኾና ባኮ ማለት ካርቶን ከተልዕል ተጓየየት። ኣነ ኸኣ ከም ሰበይ ባኮ ሒዘ ኣብ ሓደ ጸግዒ ኣንጺፈ ግምስስ በልኩ። ኩላትና ደኺምና ስለ ዝነበርና ቀልጢፉ ድቃስ ጠሊሙና። ይዝክር ዳዊት። እቲ ኩነታት ግን ንልዋም ድቃስ ዘፍቅድ ኣይነበረን። ነፍሲ ወከፍ ተጓዓዚ ቅድሚ ድቃስ ከማልኦ ዝነበሮ መስርሕ ነይሩ። በብሓደ ካብቲ ዝተዘርውሉ ቦታ ክትንስኡን ናብተን ማዕጾን ከፊተን ዝጽበየኦም ዝነበራ ክፍልታት ንምእታው ክስርዑን ነይርዎም። ሽዑ ኣስማትና በብሓደ ክጽዋዕ ጀመረ። ስሙ ዝሰምዐ ናብቲ ኣብ ኣፍ ደገ ዝነበረ ሱዳናዊ ቀሪቡ ይኸፍል። እተን 1500 ዶላር ኣብዚኣ ኢኻ ትኸፍለን። እቲ ዝኸፈለ ናብታ ብየማን ዝነበረ ክፍሊ ይኣቱ። እቲ ዘይብሉ ወይ ገንዘብ ዝጎደሎ ሰብ ከኣ ኣብታ ጸጋመይቲ ይጸንሕ። ኣብቲ ኣጋጣሚ ሓደ ኣምሓራይ ገንዘብ ጠፊኡኒ እናበለ ከዕገርግር ይዝከረኒ። ዝሰምዖ ይኹን ዝኣምኖ ምስ ሰኣነ ግን ስቕ ኢሉ። ንጽባሒቱ እቶም ዝኸፈልና ጉዕዞ ክንቅጽል ምዃንና፣ እቶም ዘይከፈሉ ከኣ ብኣግኡ ንኻርቱም ክምለሱ ምዃኖም እቲ ሱዳናዊ ኣኾብላሊ ገለጸልና። ኣብተን ዝኣተናየን ክፍልታት ካልእ መንጸፍ ነይሩ። ኣብ ኣጋው ምጉሑ ድማ ደቂሰ። ንጽባሒቱ እቶም ዝምለሱ ምስ ተመለሱ፣ እቶም ጉዕዞ ክንቅጽል ዝተዳለና ከካብቲ ዝሓደርናሉ ምንጻፍ ማለት ካርቶን ተንሲእና ተጸበና። ግን ዳዊት ግና እቲ መንገዲ ከም ዘይሰለጠ ይገልጽ። በዓል ዳዊት ዓጠጠዩ። ቀዳመይቲ መዓልቲ እውን ሓለፈት። መሬት ምስ ጸልመተ የበግሱና ዝብል ግምት እውን ትርጉም ኣይነበሮን። ንጽባሒቱ ካልእ ተጓዓዝቲ ተወሳኺ ጠለብ ሰዓበ። እቲ ሱዳናዊ ናብቶም እኩባት ተጓዓዝቲ ቀሪቡ፣ "በሉ ኩላትና ተተስዓ ዶላር ነዋጽእ" ክብል ኣዘዘ። ተጓዓዝቲ ነንሕድሕዶም ተጠማመቱ። በብቋንቋም ብትሕቲ መልሓሶም እናዕዘምዘሙ ኸዓ ነተን ዝተኣዘዝወን 90 ዶላር ኣዋጺኦም ሃብዎም። ነዚ ብምዝካር ዳዊት፣ "ሓንቲ ጤል ን52 ሰባት እንታይ ክትኮኖም እያ? ኩላና እቲ ገንዘብ ንዕኦም ከም ዝደለይዎ ተረዳእና። እታ ዝበልዋ ጤል ካብቲ ዝነበርናሉ ከባቢ ትርከብ ቁሸት እዮም ኣምጺኦማ። ኣብ ቅድሜና ሓሪዶም ጎዛዝዮም ጠባቢሖማ። ንማለቱ ንነብሲ ወከፍ ተጓዓዚ ተመቐለ። ትርጉም ዘይነበሮ ነገር እዩ። ክትሓስቦ እንከለኻ እቲ ካብ ኩላና ዝተኣከበ ገንዘብ ብዙሕ እዩ። ዋጋ ሓንቲ ጤል ከኣ ፍሉጥ እዩ" ይብል። ኣብ ውሽጢ እተን ዝጸንሕወን ሰለስተ መዓልታት ኣብ ዝነበራ ምሸታት ካልኦት ተወሰኽቲ ተጓዓዝቲ ከም ዝተጸንበርዎም ዝጠቐሰ ዳዊት፣ ኣብ ሳልሰይቲ ምሸት ሓንቲ ላንድ ክሮዘር መኪና ንሓንቲ ኣረጊት በዓልቲ 10 ጎማ ናይ ጽዕነት መኪና እናመርሐት ናብቲ ገፊሕ ቅርዓት ከም ዝኣተወት ኣይርስዖን። እቶም ብሓደ ዝመጻና ምስቶም ስዒቦም ዝተጸንበሩና ካልኦት ተጓዓዝቲ ተሓዋዊስና፣ እቲ ቁጽሪ ናብ ልዕሊ 70 ሰባት ደይቡ። ለይቲ ኸኣ ናብታ ዓባይ መኪና ብሓባር ክንከይድ ጀመርና። 15 ደቂ ኣንስትዮን ብርክት ዝበሉ ቆልዑን ነይሮምና። ኩላትና ከም ዕንጸይቲ ተጸፋጺፍና ንጉዕዞ ተበገስና። እታ ሓንቲ መንእሰይ ነብሰ ጾር እያ ዝነበረት። ንዓ ኣብ ቅድሚት ምስቲ ኣውቲስታን ካብ ሽምጡ ሳንጃ ዘይፈሊ መራሒ ጉዕዞ ዝነበረ ሱዳናውን ኣደይብናያ። ነቲ መወዳእታ ዘይብሉ ናይ ሰሃራ መንገዲ ድማ ተተሓሒዝናዮ ይብል ዳዊት። ተጓዓዝቲ ነቲ ጸልማት ዝጎልበቦ ሰጣሕ ምድረ በዳ በታ ዓባይ ኣረጊት መኪና እናተጓዓዙ መሬት ኣውግሕዋ። ጸሓይ ደም ዝሰረበት ክትመስል ካብ ቦታኣ ክትቅልቀል ብዝጀመረት ከኣ እቲ ኣድብዩ ዝሓደረ ሰጣሕ መሬት ሕብሩ ክነጽር ጀመረ። እታ ሃሳስ ቡናዊ ምስ ምድያብታ ሓይላ ከተትርር ዝጀመረት ጸሓይ ከኣ ብሩህ ብጫ ሕብሪ እናሓዘ ኸደ። ዳዊት ዝርከቦም ተጓዓዝቲ ነቲ ብስእሊ ወይ ብመስኮት ቴሌቪዥን ጥራይ ዝፈልጥዎ ደቦቕቦቓ ሓመድ ብንፋስ እናበነነ ከም ማዕበል ባሕሪ ሓድሕዱ እናተጓየየ ብቕርጺ ኣፍ ውሕጅ ካብቲ ዝበረኸ ናብቲ ዝተሓተ ሸነኽ ከንሸራትት ተዓዘብዎም። ብርጉእ ልቢ ግና ኣይነበረን። ድሮ እውን እቲ ከቢድ ሙቐት ምስቲ እናበነነ መጺኡ ገጽካን ዓይንኻን ዝግስም ተባላዒ ደሮና ገለን ብኣእዳዎም ገለን ብኽዳውንቶም ክቃለስዎ ጀመሩ። ሓሙሽተ ጽምዲ ጎማታት መኪና ምስቲ ደቦቕቦቓ መሬት እናተሃላለኻ ክሕምበባ ይፍትና። ተጓዓዝቲ ሓድሕድ ተለጋጊቦም ከም ካሴት ተጸቓቒጦም ይኸዱ። ህቦብላ ንፋስ ዘለዓሎ እኩብ ጣቓ እናንከባለለ ግዝያዊ ኩጆታት ሰሪሑ ይብተን። መወዳእታ ዘይብሉ ጉዕዞ። ኣብ ውሽጢ ከምዚ ዝኣመሰለ ገልታዕታዕ ከኣዩ ዳዊት ነታ ኣብ ፊቱ ዝነበረት መንእሰይ ልዕሊ ዓቕማ ክትጽገም ወዝቢ ብዓይኑ ቆብ ዘበላ። እታ ጓል ኣብ ዳሕረዋይ ሸነኽ ናይታ መኪና እያ ብደዋ ተጸጊዓ ትጓዓዝ ዝነበረት። ብፍላይ እታ መኪና ትርር ዝበለ መሬት እናረገጸት ሕምባብኣ ከተንህር እንከላ ብሰንኪ እቲ ዝስዕብ ሓጎጽጎጽ ነቶም ተጓዓዝቲ ሓፍ ዙቕ እያ ተብሎም ዝነበረት። ኣብ ከምዚ ኩነታት እቲ ሰንኮፍ ዝሓዘ ተጓዓዛይ ኣኺልዎ እዩ። እታ ብደሮና ኣመና ዝጸገበት ኣረጊት መኪና ካብ ዝባና ኣንጢራ ናብቲ ረመጽ ሑጻ ሰሃራ ክትውርውሮ ዕጅብ ኣይብላን እዩ። ስለዚ ኸኣ እዩ ዳዊት ብኹነታትታ ኤርትራዊት ጓል ልቡ ምቕሳን ዝኣበዮም። ካብቶም ልዕሊ 70 ንኸውን ተጓዓዝቲ እቶም 50 ኣብታ ዓባይ መኪና ኢና ተጻዒንና ንጓዓዝ ነይርና። እቶም ዝተረፉ ኸኣ ኣብ ሓንቲ ቶዮታ ላንድ ክሮዘርን ዓባይ ፒክ ኣብን እዮም ተጸፋጺፎም ድሕሬና ዝስዕቡ። ኣብ መንገዲ ግን እታ ንእሽቶ መኪና ምናልባት በቲ ዒግ ዝበለ ደሮና ቀዲማትና ትኸውን ወይ ብድሕሬና ትስዕብ እምበር ኣይረጋገጽኩን። ንሕና ግን ኣብ ርእሲ ርእሲ ተጸቓቒጥና ኢና ንጓዓዝ። ኣነ ኣብ ቅድሚተይ ቦታ ሒዘ፣ ኣብ ፊተይ ጫፍ ከኣ እታ ጓል ነይራ። ከይትወድቕ ኢኻ ትፈርሓ። ናባይ ግልጽ ምስ በለት ኣነ እውን ክሪኣ ጸኒሐ። "ንዒ ናብዚ" ኢለ ኣመልኪተላ። ካብቲ ዝነበርክዎ ንድሕሪት ገጸይ ተንቀሳቒሰ ኢደይ ሰዲደላ። ተመጣጢራ ኢደይ ሒዛ ቀረበት። ቦታይ ገዲፈላ ኸኣ ናብቲ ንሳ ተጸጊዓትላ ዝነበረት ጫፍ ማለት ድሕሪት ሰጊረ ነቲ መትሓዚ ጨቢጠዮ። እታ መኪና ከምዚ ካሴት እያ ተንጥረካ። ከባቢየይ እንተረኣኹ ህልም ዝበለ ሰሃራ እዩ። እቲ ብስእሊ ዝርእዮ ዝነበርኩ ብዓይነይ ርእየዮ እናበልኩ ሓሲበ። ሃንደበት ግን እታ መኪና ምስቲ ዝነበራ ናህሪ ሓጎጽጎጽ እናበለት እንከላ ንዓይ ካብታ ዝነበርክዋ ቦታ ኣንጢራ ንድሕሪት ናብ ሑጻ ምድረ በዳ ደርብያትኒ ተዓዝረት። እታ ጓልን ካልኦት መጓዓዝተይን "ሰብ ወዲቑና፣ ሰብ ጸዲፉ፣ ድው ኣብላ፣ ድው ኣብላ" ክብሉ ከለዉ ኣብቲ ዝወደቕኩሉ ሑጻ ኮይነ ሰምዖም ነበርኩ። እታ መኪና ምስ ኣንጠረትኒ እቲ ረመጽ ሑጻ እዩ ተቐቢሉኒ። ኣይተሃሰኹን። ኣብኡ ከለኹ ብድድ ኢለ ደድሕሪ እታ መኪና ክጎይ ፈተንኩ። "ድው ኣብላ፣ ሰብ ወዲቑና" ዝብል ድምጺ መጓዓዝተይ ትርጉም ኣይነበሮን። "ኦሮማይ" ኢለ ተስፋ ቆሪጸ። እታ መኪና ደው ክትብለለይ ተጸብየ እኳ እንተነበርኩ፣ እቲ ኣብ ሱዳን ከለኹ ዝሰምዖ ዝነበርኩ ግን ተስፋ ቆሪጽኒ። እንተ ወዲቕካ ጠንጢኖምኻ እዮም ዝኸዱ። ኣብ ማእከል ምድረ በዳ ኸኣ ኣደዳ ጸሓይን ጥሜትን ኮንካ መወዳእትኡ ትመውት። ምኽንያቱ እቲ በረኻቲ ሰሜን በል ደቡብ፣ ምብራቕ በል ምዕራብ ናብ እተብሎ የብልካን። እታ ጸሓይ ኣብ ርእስኻ እያ ዝብል ዘረባ ንዳዊት ኦሮማይ ኣብዚኣ እየ እናረኣኹን እናሰማዕኩን ክመውት ከም ዝብል ገበሮም። እንተኾነ ኣብ ተስፋ ምቑራጽ ተሸሚሙ እንከሎ ብድሕሪኡ በለል ዝብል ዶረና ርእዩ ደው በለ። ሓንቲ መኪና ምስቲ ዝለዓለ ሓመድ እናተቐዳደመት ነቲ ሰጣሕ ምድረ በዳ እናሰንጠቐት ናብኡ ገጻ ክትመጽእ ርእይዋ። ገና ኣብ ጥቕኡ ከይበጽሐት እንከላ ኸኣ ኣብ መንገዳ ተገቲሩ ኣእዳዉ ከንበልብለላ ጀመረ። እታ መኪና ላንድ ክሮዘር ኮይና ኣብ ልዕሊኣ ብካምችኦምን ነጸላኦምን ገጾም ዝኸወሉ ሰባት ተራእይዎም። እታ መኪና ናህራ እናነከየ ካብቲ ዳዊት ደው ዝበለሉ ገለ ሜትሮታት ርሒቓ ደው በለት። እታ መኪና እቶም ኣቐዲሙ ሓሊፎምናዮም ዝኾኑ ኢሉ ቀቢጽዎም ዝነበረ መጓዕዝቱ ዝጸዓነት ቶዮታ እያ ነይራ። ልጓም ሒዛ ቀስ ክትብለሉን ተሃዊኹ ብድሕሪት ሓኺሩ ክውጣሕን ድማ ሓደ ኾነ። ተጓየ ብድሕሪታ መኪና ተጠውየ ነቶም መጓዕዝትና ኢደይ ሰዲደሎም። ስሒቦምኒ። "እፎይ፣ ተመስገን ኣንታ ኣምላኸይ" ኢለ መስጊነ ይብል ዳዊት። እታ ንእሽቶ ቶዮታ ድሕሪ ናይ ገለ ደቓይቕ ክቱር ናህሪ ዝተሓወሶ ጉያ ነታ ኣረጊት መኪና ከተርክባ ተቐሪባ። ኣደን ጓልን መኻይን ሰሃራ ቅድምን ድሕርን እናተጓየያ ነዊሕ ተጓዕዛ። ለይቲ ዝጀመረ ጉዕዞ ኣውጊዐን ነታ ዝተወልደት ሓዳስ ዕለት ምስ ኣፋረቓኣ ኸኣዩ እቲ ካብ ትጽቢት ኩሉ ተጓዓዛይ ወጻኢ ዝኾነ ከቢድ ፈተነ ዝተኸስተ። ወያ ንጓላ መሪሓ እናዘለለትን ተሳፈርታ እናንጠረትን ትሕንበብ ዝነበረት በዓልቲ 10 ጎማታት መኪና ጓዕ ዝብል ድምጺ ኣስሚዓ ካልኢት ኣብ ዘይመልእ ግዜ ነቶም 10 ኣእጋራ ኣብቲ ደቦቕቦቓ ሓመድ ምድረ በዳ እናስተኾት ሙሉእ ብሙሉእ ከነበት። "ያ ኣላህ፣ መኪና ተሰይራ!" የድምጽ ኣውቲስታ። ነዚ ዝሰምዑ ተጓዓዝቲ ማዕረቲ መርድእ ልቦምን ሕልንኦምን ተሰይሩ ፈጠጥ ክብሉ ጀመሩ። እታ እግሪ እግሪታ ዓባይ መኪና ትስዕብ ዝነበረት ቶዮታ እውን ነታ ኣብ ሑጻ ኣእጋራ ሸኺላ ደው ዝበለት መኪና ተጸጊዓ ልጓም ሓዘት። እቶም ኣብ ክልቲኤን መኻይን ዝተጻዕኑ ተጓዓዝቲ ድሮ እናዘለሉ ወረዱ እሞ ነታ ዓባይ መኪና ዓጎጉዋ። ሓድሕዶም ብኸቢድ ሻቕላ እናተጠማመቱ ኸኣ ምዕዝምዛሞም ኣድመቕዎም። እቲ ድምጺ እናነሃረ ምስ ከደ ኸኣዩ ካብታ ቶዮታ ዝወረደ ሱዳናዊ ኣኾብላሊ ዘረባ ንኽጅምር ጎረርኡ ዝሰሓለ። "በሉ ንሰማማዕ፣ እዛ መኪና ከምዚ ትርእይዋ ተሰይራ እያ። ስለዚ" ኢሉ ዘረብኡ ኸይዛዘመን እቲ ዝሓሰቦ መምርሒ ከየመሓላለፈን እንከሎ፣ ሓደ ብኽቱር ጭንቀት ዝናወፅ ተጓዓዛይ ብዓረብ ገይሩ፣ "ከም ዝተሰብረት ፈሊጥና ኣለና። ስለዚ በዛ ቶዮታ ተፀቓቒና መንገድና ክንቅፅል ኣለና። በጃኹም ቀልጡፍና፣ ብፀሓይን ሙቐትን ከይተጠራዕና ከለና ገለ ግበሩ" በለ። ናይ ብዙሓት ተጓዓዝቲ ደገፍ እውን ኣይሰኣነን። ይኹን እምበር መራሒ ጉዕዞ ሱዳናዊ ኣኾብላሊ ናይቲ ተጓዓዛይ ዘረባን ምዕዝምዛም ናይ ካልኦት ተሳፈርትን እዝኒ ኸይሃበ ናብታ ሓጻር ትእዛዙ እዩ ሰጊሩ። "ያላ ያ ስዋግ" በሎ ነቲ መራሕ መኪና። ኣውቲስታ ናይታ ቶዮታ ተዳለወ። "ካብ ካርቱም መካኒክ ሒዝና ክንምለስ ኢና። ኩሎም ኣብዚ ክጽበዩና ይጽንሑ። ያላ ኢምሺ፣ ተበገስ" በለ እሞ ምስ ኣውቲስታን ተሓጋጋዝን ናይታ ዓባይ መኪና ተረዳዲኡ ተበገሰ። ቶዮታ ኣንፈታ ቀየረት። ወላ እኳ ኣውያትን ውጫጨን ተጓዓዝቲ ኣዝዩ እንተደመቐ፣ ብዘይካ ሓመድ እናለዓለ ዝሸብብ ዝነበረ ረመፅ ሓዘል ንፋስ ካልእ ዝተቐበሎ ኣይነበረን። ዳዊት ዝርከብዎም ተጓዓዝቲ ንሶምን ሳንጣታቶምን ኣብ ሌጣ ምድረ በዳ ተዘርዮም፣ ነታ ድሕሪኣ ሂባ ወርቃዊ ሓመድ ምድረ በዳ እናዓብሎኸት ትበርር ዝነበረት ቶዮታ ካብ ኣዒንቶም ርሒቓ ክሳብ እትስወር ይርእይዋ ነበሩ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ኣብ ሓቀኛ ዛንታ ዝተመርኮሰት ዳዊት ፈተነ ሰሃራን ማዕበልን ራብዓይ ክፋል ኣብዚ ኸንዛዝም ኢና። ምርኻብና ኣብ ሓሙሻይ ክፋል እዩ ክኸውን። ክሳብ ሽዑ ደገፍኩም ኣይፈለየና። ወድሓንኩም። ዳዊት ፈተነ ሰሃራን ማዕበልን ሓቀኛ ዛንታ ብዓብደልቃድር ኣሕመድ።